ኣብ ሓንቲ ንእሽተይ ዓዲ ሓደ ነጋዳይ ይነብር ነበረ። ዝተፈላለዩ ኣስቤዛ ናብ ዕዳጋ ወሲዱ ብምሻጥ እዩ ዝተሓዳደር ዝነበረ። ሓደ ኣድጊ ስለ ዝነበሮ ዝሸጦም ነገራት ኣብኡ ጽዒንዎ ይኸይድ ነበረ። ነቲ ኣድጊ ዝስተ ጽሩይ ማይ የስትዮ ከምኡ እውን ጽሬቱ ይሕልወሉ ነበረ። ስለዚ ድማ እቲ ኣድጊ ጽቡቕ ኮይኑ ይርአ ነበረ። ኮይኑ ግን በሊዕኻ ሰቲኻ ተዛዊርካ ምድቃስ እምበር ኣብ ስራሕ ሃካይ ነበረ። ስራሕ ዘይፈቱ ነበረ። ሕዙ እውን ናብ ዕዳጋ እዚ ጎይታይስ ዕረፍቲ ዝበሃል ኣይፈልጥን ድዩ እናበለ የንጸርጽር ነበረ። ምኽንያቱ እቲ ኣድጊ ንምንታይ ናብ ዕዳጋ ይኸይድ ከም ዘሎ ኣይርድኦን ነይሩ። ናብ ዕዳጋ ተዘይከይዶም ገንዘብ የለን። ገንዘብ ተዘይሃልዩ ምግቢ የለን። ምግቢ ተዘይሃልዩ እቲ ኣድጊ ብህይወት እውን ኣይምነበረን። ኩሉ ግዜ ንዕዳጋ ክኸዱ ከለዉ ሓንቲ ዝሑል ማይ ዘለዋ ሩባ ተሳጊሮም እዮም ዝኸዱ ነይሮም። ሓደ መዓልቲ እቲ ነጋዳይ ንዓርኩ ኣብ ዕዳጋ ይረኽቦ እሞ ጨው ብበዝሒ እንተነጊዱ ክዕወት ምዃኑ ይነግሮ። የቕኒየለይ ዝዓርከይ ካብ ድሕሪ ሕዚ ጨው ብበዝሒ ክነግድ እየ በሎ። ካብኡ እቲ ነጋዳይ 12 ክሻ መሸማዕ ጨው ዓደገ። ንምሻጥ እውን ተዳለወ። ንጽባሒቱ ነቲ ኣድጊ 6 መሸማዕ ጽዒኑ ክብገስ እንከሎ እቲ ኣድጊ ይንቀጥቅጥ ነበረ። እዋይ ኣድገይ ምስኪናይ ኣኽቢደ ጽዒነዮ ኣለኹ ማለት እዩ ኢሉ ሓደ መሸማዕ ኣጉደለ። ኣድጊ ሕዚ እውን ኣይተንቀሳቐሰን። ከንቀጥቅጥ መረጸ። እቲ ነጋዳይ ዋላ እኳ ንኣድጊ ሓሊሉ እንተነበረ ሃካይ ኣድጊ ከም ዘለዎ ይፈልጥ ስለ ዝነበረ በትሪ ኣልዒሉ ክሃርሞ ጀመረ። ንዕናይ ዕዳጋ ከይቀተረ ሸይጥና ንመለስ እናበለ ዕዳጋ ወሰዶ። እቲ ጨው እውን ብጽቡቕ ዋጋ ተሸጠ። ኦኦ ዓርከይ ዝበሎ ሓቂ እዩ። ደለይቲ ጨው ብዙሓት እዮም በለ። ንጽባሒቱ እቲ ነጋዳይ መሊሱ 6 መሸማዕ ጨው ንኣድጉ ኣሰኪሙ ንዕዳጋ ተበገሰ። ኣብቲ ሩባ ምስ በጽሑ ግን እቲ ሩባ ካብ ወትሩ ብዝተፈለየ ማይ መሊኡ ጸንሖም። ሎሚ ቀሲልና ብጥንቃቐ ክንሰግር ኣለና። ተዘይኮይኑ ሳዕቤኑ ኣነ እየ ዝፈልጦ በለ ነጋዳይ። ኣድጊ ግን ሸተት በለ። እቲ መሸማዕ እውን ናብቲ ሩባ ሒዝዎ ከፍ በለ። ጎይትኡ ኣንታ እንታይ ድየ ክብለካ ኸጸንሕኹ በለ። ከም ገለ ስሒቡ ነቲ ኣድጊ ከዓ ካብቲ ሩባ ኣውጽኦ። እቲ ኣድጊ ብፍርሒ ይንቀጥቅጥ ነበረ። ግን ሓደ ነገር ኣስተውዐለ። እቲ ጽዕነት ኣብ ዝባነይ እንዳሃለወስ ግን ቅልል ዝበለ ስምዒት ይስምዐኒ ኣሎ። እዋ እቲ ሩባ ዝኾነ ኣስማት ኣለዎ ማለት እኮ እዩ በለ። ኣብቲ ሩባ ምንም ኣስማት የለን። እቲ ጨው ሒዝዎ ናብቲ ማይ ምስ ወደቐ እቲ ጨው ኣብኡ ስለ ዝሓቐቐ ጥራሕ እዩ። ኦህ ምንም ጨው የለን። ሕዚ እንታይ እየ ክሸይጥ? ግን ኣድገይ ስለ ዘይተጎድአኒ ተመስገን ጎይታይ። በቃ ሕዚ ንገዛና ንመለስ በለ ጎይትኡ። እንታይ ሕቆይ ካብ ጽዕነት ነፃ ተዓዲለ የስ ተዓዲለ በለ ኣድጊ። ምስ ተመለሱ እውን ክበልዕ ክሰቲ ክዛወር ወዓለ።
ብጣዕሚ ተሓጎሰ ንጽባሒቱ እቲ ነጋዳይ 6 መሸማዕ ጨው ነቲ ኣድጊ ጽዒኑ ንዕዳጋ ተበገሰ። ትማሊ ደስ በሃሊ መዓልቲ ነይሩ። ሎሚ እውን ከም ትማሊ ንኽውዕል ኣብቲ ሩባ ዘሎ ኣስማት ክሕግዘኒ እዩ ኢሉ ሓሰበ ኣድጊ። እቲ ኣድጊ ኣብቲ ሩባ ምስ በጽሑ ቅልጥፍ ቅልጥፍ ኢሉ ናብቲ ሩባ ኣተወ። ከፍ ድማ በለ። እቲ ጨው መሊሱ ሓቐቐ። እቲ ኣድጊ ተሓጎሰ። እዋይ ተዓዲለ ሎሚ እውን ሸኽሚ ይኹን ስራሕ የለን በለ እናተሓጎሰ። ኦህ እዚ ክኾን ኣይኽእልን። እዚ ኣድጊ ኮነ ኢሉ ብፍላጥ እዩ ግዲ ከምኡ ዝገብር ዘሎ። ኦ እንታይ ዓይነት ሃካይ ኣድጊ እዩ። ኣነ እዚ ኩሉ እናተኸናኸንክዎ ንሱ ግን ጽቡቕ ውዕለታይ ብሕማቕ ምምላስ መሪጹ። ንጽባሒቱ እቲ ነጋዳይ ሓደ ብልሓት ሓሰበ። ነቲ ኣድጊ 8 መሸማዕ ጸዓኑ። እቲ ኣድጊ ምንም ክብደት ኣይስምዐንን በለ። ኣብቲ ሩባ በጽሑ። ኦ ኣስማተኛ ሩባ በጺሕና ኢሉ ኣብቲ ሩባ ሎሚ እውን ሸተት ከም ዝበለ መሲሉ ከፍ በለ። እቲ ነጋዳይ ሎሚ ከልዕሎ ኣይደለየን ስቕ ኢሉ ይዕዘብ ነበረ። እቲ ኣድጊ እቲ ጽዕነት ክቐሎ ዘይኮነስ ክኸብዶ ተሰምዖ። እዋ ከመይ ኢሉ ከምዚ ክኾን ክኢሉ እውይ ሕቋይ ከቢዱኒ በለ። እቲ ነጋዳይ በሊሕ ስለ ዝነበረ ሎሚ ጨው ዘይኮነስ ጡጥ እዩ ጽዒንዎ ነይሩ። እቲ ኣድጊ ኣብቲ ማይ ምስ ወደቐ እቲ ጡጥ ማይ ንውሽጢ ስሒቡ ክብደቱ ወሰኸ። ከተታልለንን ዲኻ ደሊኻ? ሎምስ ኣይተታልለንን። ንዓናይ ሕዝን ዕዳጋ ቶሎ ንዓናይ በሎ። እውይ ሕቆይ እናበለ ንዕዳጋ ካብኡ እውን ንገዛ ምስ ጎይትኡ ተመለሰ። ካብቲ ዕለት ጀሚሩ ምንም ኣስማት ኣብቲ ሩባ ከምዘየለ ፈሊጡ ስርሑ ብኣግባብ ምስራሕ ጀመረ። ንጎይትኡ ብቕንዕና ምግልጋል ጀመረ። ጎይትኡ እውን ነቲ ኣድጉ ምክንኻን ቀጸለ።